ውላድ የብለይን ኢሉ። ከመይ ውዒልኩም? ሰይጣን እውን መፍትሒ ሂቡ ኣሎ። ሓንቲ ብዙሕ ሰብ ድሓተኒ ሕቶ ኣላ። ብዙሕ ሰብ ውላድ ኣለኪ ድዩ ሚለን ትብል ሕቶ ኩሉ ሰብ። ቅድሚ ናብ መልሲ ምእታወይ ሓደ ነገር ክነግረኩም። ሰብ ቅድሚ ዓንተወይ ሕልና ክህልዎ ኣለዎ ኢለ ነይረ። ሕልና ኩሉ ነገር ዘማልአ እዩ። ኣትሊስት ዝበሃል ዝዝረብ ንሰብ እንታይ ይኸፍኦ ንሰብ እንታይ የቐይሞ ኢልካ ንምሕሳብ ድሕግዝ ነገር እዩ። ሓደ ካብ ጥቕምታቱ ማለት እዩ ሕልና። ኩሉ ግዜ እዞም ድመቱ የሕዋትና ሪኢኹምዎም ኣብ ሶሻል ሚድያ ከማን ምሟት ጀሚሮም ኣለዉ። ሕማቕ ምዝራብ ኩሉ ግዜ ንሰብ ናብ ዘይተደለየ መንገዲ እዩ ድወስድ። ሓደራኹም ሓደራኹም ክንዛረብ ከለና ሕማቕ ኣይንዛረብ። ኣነ ሕማቕ ገለ ምነታት ስለ ትዛረቡኒ ኢለ ደይኮንኩ፣ ግን ብዙሕ ሰብ ኣሎ ሴንሲቲቭ ዝኾነ ተነቃፋይ እና ኩላ ግዜ ክንተሓላለው ኣለና፣ ክንተሓላለ ኣለና። ሰው ኣነ ቤተሰበይ ኩሉ ግዜ ኣብ ሶሻል ሚድያ ኣውፅኦም ኣይፈልጥኒ። ምክንያቱ ንሰብ ኣይምልከቶም እዩ፣ ንማንም ሰብ ኣይኮኑን። ቤተሰብ ንዓዮም ቤተሰበይ። ኣብ ሶሻል ሚድያ ክቐርብ ደለኒ ሰብ ክፈልጠኒ ደለዎ ሰብ ከዓ ኣነ እና ቤተሰበይ። ስለዚ ዳስ ዋይ ቤተሰበይ ኪፕ ድገብሮም ኩሉ ግዜ ኣብ ቃልዕ ከውፅኦም ስለ ዘይደሊ። ብዛዕባ ውላድ ድማ ኩሉ ግዜ ውላድ የብለይን ኢልኪ ተዛሪብኪ ድብሎ። ኖ፣ ካብ ኣፈይ ውላድ የብለይን ኢለ ተዛሪበ ኣይፈልጥኒ። ኣነ ውላድ ኣለኒ። ድፈትዋ ጓል ኣላትኒ። ኣዝየ ድፈትዋ ጓለይ፣ ብጣዕሚ እየ ድፈትዋ ብጣዕሚ። ከምዚ ሓደ ሓደ ግዜ ዘረባ ንውላድካ እውን ይትንክፎ እዩ፣ ሕማቅ ከይስምዓ ኢለ እየ ከማን ድዛረብ ዘለኹ እምበር ድምልከቶ ኮይኑ ኣይኮነን። ኣነ ንውላደይ ብጣዕሚ ከም ዝፈትዋ እሳ ትፈልጥ እያ፣ ፒሪየድ። ግን ሓደ ሓደ ግዜ ከምዚ ዘረባታት ሕማቅ እዩ፣ ኣብ ዘይተደለየ ሓሳብ እዩ ደእትወካ። ሓደራኹም ሓደራኹም ክንዛረብ ከለና ሕማቅ ኣይንዛረብ። ክናደኪ ይመለ ዕምበባ ሩባ ስጊር ኣብ ኩባ ክረኽበኪ ፎይ ክብል ሓባ። ክናደኪ ይመለ ዕምበባ ሩባ ስጊር ኣብ ኩባ ክረኽበኪ ፎይ ክብል ሓባ። ሓንቲ ኣብ ህይወት ንቕድሚት ከይትስጉም ኣሲረን ሒዘናኻ ዘለዋ ሽዱሽተ ነገራት እንታይ እየን ክትፈልጥ ኢኻ። ሰይጣን ሓንቲ ዘምለቓ ምስጢር እያ። ተኣምራት እዩ ተኣምራት። ምስማዕ ጥራሕ እታ ስም ደስ ኣይትብለካን እያ፣ ግን እንድሕር ደኣ ሰሚዕና ክንርዳእ ኢና። ካልኣይቲ ካብዘን ኣሲረን ሒዘናኻ ዘለዋ ነገራት ንምውፃእ ከ እንታይ ክትገብር ከም ዘለካ ሰይጣን እውን መፍትሒ ሂቡ ኣሎ። ደግማ ኣለኹ እታ ሽም ሕረኽረኽ ከይትብለኩም ምስማዕ። ሳልሰይቲ ኣርእስቲ ናይዚ ትሕዝቶ ስለምንታይ ከም ዝኾነ እውን ነዛ ቪድዮ እዚኣ ምስ ወዳእኻያ ክትርዳእካ። ሰይጣን ኣገዲዱ ቃለ መሕትት ከም ዝገበረሉ እዩ ንሱ ዝነግር። እቶም ዝዓበዩ ወይ ድማ እቲ ቀንዲ ኣእምሮ ናይ ደቂ ሰባት ንኽገዝእ ዝጥቀመሉ መሳርሒታት ድማ ፍርሒ ምዃኑ ይዛረብ። ፍርሒ ሰፈረ የበይሉ ደቂ ሰባት ዘይጥቀምሉ ክፋል ኣእምሮኦም ኢሉ። ኣብኡ ሰፈረ ኢሉ። ኣብኡ ኣትየ እንታይ ገዝእ ኢሉ? ብፍርሒ ንሰባት ገዝኦም ኢሉ። ዝጭበጥ ይኹን ዘይጭበጥ ብዘየገድስ ኩሉ ፍርሒ መሳርሒኡ ምዃኑ ከዓ ይዛረብ። ምክንያቱ ብዘየገድስ ብዝጭበጥ ድዩ ብዘይጭበጥ ሰብ ይፈርሕ እዩ። ኩሉ እዚ ግን መሳርሒኡ ምዃኑ እዩ ሰይጣን ዝነግሮ ናፖሊዮን ሂል። እቶም ፍርሕታት ብዙሓት እኳ እንተኾኑ እቶም ቀንዲ ዝጥቀመሎም ግን ንኩሉ ማለት ንሃብታም ይኹን ንድኻ፣ ንንእሽቶ ይኹን ንዓቢ፣ ንጓል ይኹን ንወዲ ዝጥቀመሎም ቀንዲ ፍርሕታት ሽዱሽተ ምዃኖም ይዛረብ። ሽዱሽተ ፍርሕታት ኣለዉ እዩ ዝብል ሰይጣን ዝጥቀመሎም። ንሳቶም ከዓ ሓደ ፍርሒ ድኽነት እዩ ይብሎ። ከይስእን ስለ ዝፈርሕ ንሰብ ድኽነት ከይመፅእ ከይስእን ዝብላዕ ዝስተ ገለ ከይስእን ከም ዝፈርሕ ይገብሮ ኢሉ። ካልእ ፍርሒ ነቐፌታ፣ ሰባት ከየብሉኒ ምባል ማለት እዩ። እዚ ሓደ ካብቲ ንሰባት ክገዝእ ዝጥቀመሉ ካብቶም ሽዱሽተ ካልኣይ ኢልዎ። ሳልሳይ ፍርሒ ጥዕና ምስኣን፣ ከይሓምም ምባል ማለት እዩ። ወይ ከዓ ሕማም ሕማም መታን ክፃወት ይገብሮ። ራብዓይ ፍርሒ ስእነት ፍቕሪ፣ ከይትፅላእ ምፍራሕ፣ ሰባት ከየብሉኒ ምባል ማለት እዩ። ሓምሻይ ከዓ ፍርሒ ምድፋእ ዕድመ፣ ዕድመ ከይድኒ እዩ ምባል ማለት እዩ። ዓቢና እንዲና፣ ሕጂ ደኣ ኣሪግና እንዲና፣ ንሕና ደኣ ብሕጂ ደኣ እንታይ ከይንውስኽ፣ እንታይ ከይንገብር፣ ሕጂ ደኣ ተማሂርና፣ ሕጂ ደኣ እሞ ስፖርት ሰሪሕና፣ ኦሮማይ ከም ትብል ገብረካ ማለት እዩ። ናይ መጨረሻ ከዓ ፍርሒ ሞት፣ ከይትፈርሕ ምፍራሕ። በዚአን ሽዱሽተ እየ ዝገዝኦ ኢሉ ንሰብ።